مچم زعلمنا زي تريتنا زي تسمعنا النجار يلن اب هندس تسمع ورا مزرارب بزحات سبات كوينلو اب رئيس ود سب بجاكا جغري انتاي كبوكل يخيل لن تزحتت نزحتو يسمعهم كسم بدو تقليو رئيس ود سب صغور طرح زيكونه قال نجار كبوكل يخيل يبلنا كاب هندي اب سمون زي تسمع زينا نمقانو ازي اب رئيس ود سب بوقيلو مزرارب ارس كوينو زلو نجار انتاي ازي اب سكرين تريو زلكم هنداو سباي اب رئيسو بوقيلو نملا عالم وي جود زبل نجر انتاي كونقو ناي عالمنا مزغب كبرو سنات جينيس بوك اوف ريكوردز اب استفلالي غزيات دك سبات اب لعليهم كبكلو زخلو نجرات قداماي كالاي نابله كزرزر كوانتا صنح اقديمهم زفلطو نوح صغورن صفرن ካልኦትን አካላት ወድሰብ ነዋሕቲ ነገራት እናዓቀነ በመወደዳር ይዘስፍሮኒሩ አዝናይ ሎሚ ግን አዚ ይፍለይ ምክንያቱ ወድሰብ ጽፍርን ጸጉርን ጥራይ ዘይኮነ ነባዓሉ ከመጋቦ ዝኽእል ነገር አብ ርእሱ ከበቁል ይኽእል ይዝብል ዜና ምስ ጭብጡ ምስሙዕ እዚ አብዛ ቪዲዮ ትሪእዎ ዘለኹም ህንዳዊ ውልቀሰብ ሽሙ በሚስጥር ከተሓዘሉን ከነገረሉን ከም ዘይደሊ በመግላጽ ብዛዕባ ኩነታቱ ይረድ አብ ርእሱ ሩዝ በመብቋል ነዝመጋቦ ማግቢ ምንጪ ካብ ገደና ዘይኮነስ ካብ ርእሱ አብቂሉ ከም ዝምገብ ይነግረና ነትሩዝ አብ ርእሱ ድሕር ምዝርኡ እትሩዝ አበየናይ ሰዓት ማይ ከም ዝደሊን እንታይ ከም ዝደሊን ይርዳአኒ ይኽብል እዚ አዘራራብ ሰብ ርእስና ናይ ህይወት ምልክት በመባል በጃኹም እዚ አነ ዝብለኩም ፈትንዎሞ ውጽኢቱ አብ ርእስኩም እትረኽቦ ውጽኢት ክትርድኡ ትኽእሉ ኢኹም በመባል ሰባት አብ ርእሶም ሩዝ ንክዘርኡ የተባበ ናይ ሰብ ኩነታት አዘራራቢ ፍሽኽ ዘብል ዘገርምኒ ብዛዕባ እዚ አብ ርእሱ ሩዝ ዘብቆለ ሰብ ካብ ከባቢኡ ሓሊፉ ብሰበ ስልጣናት እታ ዝነብረላ ከተማ አዘራራብ ምዃኑ ሲዒቡ ሕቶታት ንዝሓተቱ ጋዜጠኛታት ንዝሓተቱ ወሕቶ ስፍሕ ዝበለ መልሲ ይብሎ እዚ ሩዝ ዝሽየጥ ኣይኮነን ብዙሓት ሰባት ክሸጠሎም ከም ዝሓትዎን ንሱ ግን እዚ አብ ርእሱ ዘብቆሎ ሩዝ ፈጺሙ ናብ ዕዳጋ ከም ዘይውርዶ ክምልሰሎም ከሎ ብዓይኒ ትዕቢት ከም ዝዕዘብዎ ይረድእ እዚ ሩዝ ናይ ዓጺድ ግዚኡ ምስ ኣኸለ እዚ አዘራራቢ ውልቀሰብ ምህርቱ ከም ዝእክብን ነቲ ካብ ርእሱ ዝረኸቦ ሩዝ እናብሰለ ከም ዝብገብን ዝሓበር ክኸውን ከሎ ኣብዚ ከይዲ ኣብ ርእሱ ናይ ምብቋል ሩዝ እቲ ሩዝ ከይጉዳእ ብደውካ ምድቃስን ካልእ ናይ ኣደቃቅሳ ስልቲ ከም ዘጥረየ ምስ ጋዜጠኛታት ኣብ ዝገበሮ ቃለ መጠይቕ ብዝግባእ ይረድእ ሓሰብዎ ንሕና ሩዝ ገዚእና ንምብሳልን ንምብላዕን ክንሓስብ ከለና እዚ ህንዳዊ ሩዝ ኣብ ርእሱ ኣብቂሉ ከምገብ መሪፅሎ ብዙሓት ክሪእኑ ከለው ከም ጽሉልን ዓሻን ይሓስቡኒ ዝበለ እዚ ህንዳዊ ኣያሹ ግን ንሶም እዮም ሃብትን ከለዎም ክጥቀሙሉ ዘይክእሉ ሩዞም ኣብ ርእሶም ክዘርኡ ይኽእሉ ነይሮም ግን ኣይገበርዎን ኣብዚ ከባቢ ዝነብሩ ተቐማጡ እዚ ሰብ እዚ ኣእምሮኡ ስሒቱሎ ኢሎም ነቶም ጋዜጠኛታት ነጊሮሞ እዚ ነገር እዚ ክኸውን ዘይክእልን ዘይእመንን ይምሰል እምበር እቲ ጋዜጠኛ ካሜርኡ ብዝተኻእለ መጠን ብምቕራብ እቲ ሩዝ በቂሉሉ ዝተባህለ ርእሱ ኣቕሪቡ ንምርጋጽ ፈተነ ኣብ ዝገበረሉ ናይ ብሓቂ ከም ዝበቆለ ከም ዘረጋገጸን እቲ ሱር ጸጉሩን ሱር ሩዝን ተጠናኒጎም ነዊሕ እዋን ከም ጸንሑ ዘፍልጥ ከም ዝኾነ እቲ ጋዜጠኛ ይዛረብ ከምቲ ርእሰይ ክነቅጽ ከሎ ቅብኣት ዝገብረሉ እዚ ሰራውር ናይ ሩዝ ምስ ቆርበት ናይ ርእሰይ ስለ ዝተንቀፈኒ ማይ መዓስ ከም ዘድልዮም ብዝስማዓኒ ስምዒት ከም ዝርዳእንን ማይ ከም ዘስትዮምን ይገልጽ እዚ መስርሕ እዚ ንብዙሕ ዓመታት ከም ዝተጠቀመሉ ዝገለጸ እዚ ውልቀ ሰብ እዚ ንዓመታት ናይ ሩዝ ወጻኢታት ኣውፅኡ ከም ዘይፈልጥ ኣረጋጊጹ ይዛረብ ንምዃኑ እዚ ሰብ እዚ ኣብ ርእሱ ሩዝ ምዝርኡ ንሕና ደቂ ሰባት ካብ ሓመድ ስለ ዝተፈጠርና ዶ ይኸውን ወይስ ሳይንስ እዩ ዝብሉ ብዙሓት እዮም ወዲ ሰብ ኣብ ርእሱ ሩዝ ኣብቂሉ ካብ ዝብል ኣርእስቲ ወጻኢ ኣብ ሓደ ወቕቲ ኣብ ውሽጢ ሰብነት ወዲ ሰብ በቂሉ ዝነበረ ንመላእ ዓለም መዘራረቢ ኮይኑ ዝነበረ ንኩሉ ዓበይቲ ማዕከናት ዜና ሰፊሕ ሸፈነ ዝሃብኦ ሓደ ነገር ከዘክረኩም እዚ ውልቀ ሰብ ሮንዝ ቬንደር ዝተባሃለ ሓደ ሽማግለ ኣሜሪካዊ ክኸውን ከሎ እናተመላለሰ ከሸግሮ ዝጸንሐ ኣብ መወዳእቱ ሃልዋቱ ኣጥፊኡ ክሳዕ ዝወድቕ ሰዓል የሸግሮ ነይሩ ኣብዚ ግዜ እዚ ናብ ሕክምና ተወሲዱ ሙሉእ ምርመራ ዝተገብረሉ ሓደ ሳምቡኡ ካብ ጥቕሚ ወጻኢ ምዃኑ ዝፈለጡ ዶክተራት እቲ ኣብዚ ደረጃ ዘብጽሖ ካንሰር ክኸውን ይኽእል ኢሎም ካብ ሳምቡኡ ዝተወስደ ወሃዮ ንምርመራ ካንሰር ኣዳለዎ
ነገር ግን ዘይተጸበይዎን ዝረኸብዎ ውፅኢትን ካብ ትፅቢቶም ወፃኢ እዩ ነይሩ። ኣብ ውሽጢ ሳምቡኡ ሓደ እኳ ናይ ወሃዮ ካንሰር ዘይምህላው ምስ ተረጋገፀ ሳምቡኡ ንኽትጉዳእን ስርሓ ደው ንኽተብልን ዝገበሮ እመኑ ይትእመኑ ሓንቲ ፍረ ሱራ ዝሰደደትን ዝቆፀለትን ኣብ ምዕባይ ትርከብ ዓተር ብምርካቦም እዩ ነይሩ እቲ ምኽንያት። ነዚ ብኤክስሬይ ዝተረኽበ ውፅኢት ሲዒቡ እቶም ዶኳተር ነናቶም ሓሳባት ዝሃብሉ ክኾኑ ከለዉ እዚ ሰብ እዚ ኣብ ሓደ ኣጋጣሚ ዓተር ክበልዕ ከሎ እዛ ሓንቲ ፍረ ማእዝና ሲሒታ ናብ ሳምቡእ ምእታዋን ግምቶም ዘቐመጡ ክኾኑ ከለዉ እዞም ዶኳተር ትንተና ኣብ ዝሃብሉ እዋን ግን ዘጸገሞም ትንታነ ክህብሉ ዘሸገሮም ነገር ናይ ምብቋሉ ጉዳይ እዩ ነይሩ። እቲ ሕሙም ኣብ ሳምቡኡ ንዘላ ዓተር ንምውፃእ መጥባሕቲ ዝተገብረሉ ክኸውን ከሎ ድሕርቲ መጥባሕቲ ንመጀመርያ ግዜ ዝቐረበሉ ምግቢ እታ ካብ ሳምቡኡ ዝወፅ ዓተር ምንባራ ንሰማዕቲ ዘስሓቐ ኣጋጣሚ ነይሩ። እዚ ሕጂ ናይ እግዚኣብሔር ተኣምር እምበር እንታይ ክበሃል ይከኣል ብምባል እቲ ሕሙም ሰብኣይን በዓልቲ ቤቱን ዶክተራትን ካብ ዝሓሊፉ ካልእ መግለፂ ካብ መሃብ ተቆጢቦም እዮም። እሞኸ ደቂ ሰባት ብውሽጥን ብደገን ልክዕ ከምዚ ዝተፈላለዩ ኣዝርእቲ ከብቁሉ ምኽኣሉ ምንጪ መበገሲኡ እንታይ ክኸውን ይኽእል ዝብል ሕቶ ሕጂ እውን ገና መልሲ ኣይተረኽቦን። እዚ ሕጂ ኣብ ርእሱ ሩዝ ኣብቂሉ ዝተባሃለ እዚ ውልቀ ሰብ እዚ ጉዳይ ሕጂ እውን ኣዘራራብን ኣገራምን ኮይኑ ይቕፅል ኣሎ።